ስዉር ህያብ። ደራሲ ጆሜትራ ደጀን ተኽለ። ስዉር ህያብ። ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ከተሕልፉ ሰናይ ትምኒትና እዩ። ኣብ ዝሓለፈ መበል 9ይ ክፋል ተኸታታሊት ዛንታና ስዉር ህያብ፣ ኣቶ መስፍን ንኣቶ በርሀ እቲ ትካል ንተስፋይ ከም ህያብ ክህቦ ከም ዝሓሰበ ንበርሀ ምስ ነገሮ፣ በርሀ ድማ ኣብቲ ገዛ ዝለዓል ዕግርግር ተራእይዎ ከም ዝመዓዶ፣ እንተኾነ መስፍን ክሰምዖ ከም ዘይከኣለ፣ ንተስፋይ ወዲ ሓወቡኡ ዮናስ ድማ ካብ ስደት ድሕሪ 40 ዓመት ናብ ኤርትራ ብምምጻእ ኣብ ደቀምሓረ እንዳ ፎርኖ ክኸፍት መደብ ከም ዝነበሮን፣ ንተስፋይ ድማ ኣብኡ ከም ላዕለዋይ ሰራሕተኛ ኾንካ ከተገልግለኒ ከም ዝበሎ፣ እንተኾነ ተስፋይ ከም ዘይተቐበሎ፣ ናሆምን ራህዋን ድማ ኣብ ላየን ሆቴል ብዛዕባ ሲልቫና ከም ዝተዘራረቡ፣ ተስፋይ ድማ ብዛዕባ ኣብ ስራሕ ኣጓኒፍዎ ደሎ ብሰራሕተኛታት ተነጽሎ ከም ዝሓሰበ፣ ኣቶ መስፍንን ወይዘሮ ንግስትን ድማ ብዛዕባ ወዶም ከም ዝተዘራረቡን ከይተረዳድኡ ከም ዝተፈላለዩ፣ ኣብ መወዳእታ ድማ ኣብ ክለብ ላጌቶ ክልቲኦም ኣዕሩኽ ማለት ሜሮንን ታደሰን ከም ዝተራኸቡን ብዛዕባ ሲልቫና ኢሂን ምሂን ከም ዝተባሃሃሉ ኢና ተኸታቲልና ነርና። መበል 10ይ ክፋል ተኸታታሊት ዛንታና ስዉር ህያብ ትስዕብ። ክልቲኦም ከም ሰራሕን ኣስራሕን ዘይኮነ ከም ኣሕዋት ኮፍ ኢሎም እዮም ዘዕልሉ ነይሮም። ሜሮን፣ ትማሊ ዝገበርካለይ ውዕለት ኣብ ሙሉእ ህይወተይ ዝርስዖ ኣይኮንኩን። ካብ ሎሚ ንንየው ከም ሓወይ ኣብ ገዛና ኢኻ ክትቅመጥ። ተስፋይ፣ ዝገበርኩልካ የብለይን ሜሮን ሓወይ። ስድራኻ ኸኣ ንዓይ ዘጉድሉለይ የብሎምን። ስለዚ ዘሰክፍ የብልካን። ኣነ ኣብዛ እንዳ ፎርኖ ጽቡቕ ኣለኹ። ኖ፣ ኖ፣ ንስራሕ ዝሕሉ ዋርድያ ክንቆጽር ኢና። እዚ ናተይ ውሳነ ጥራይ ኣይኮነን፣ ስድራ ተኣኪብና ኢና ወሲድናዮ። ስለዚ ከምዚ ዝብለካ ዘለኹ ግበር። ሜሮን፣ እዛ ስድራ ዋላ ሓንቲ ዘይገብረላ ክንሰይ ጽቡቕ ናይዛ ስድራ ቤት በዚሑኒ። ሕጂስ ከሰክፈና ከማን ጀሚሩ ሜሮን ሓወይ። ዋ፣ ንስኻ ትገብሮ ማንም ሰብ ዝገብሮ ኣይኮነን። ልዕሊ ዝኾነ ነገር እዚ ትካል ከም ናትካ ሓሲብካ ከም ትሰርሕ ባባ ነጊሩኒ ነይሩ እዩ። ኣነ እውን ናተይ ትዕዝብቲ ወሲደ። ልቦናኻን ተግባርካን ኣዝዩ እዩ መሲጥኒ ዘሎ። እቲ ናይ ትማሊ ምሸት ውዕለትካ ኸኣ እሞ መግለጺ የብሉን። ካብ ሕጂ ንንየው ስድራ ቤትና ኢኻ። ስለዚ ዘድልየካ ነገር ከይተሰከፍካ ካብ ገዛ ትወስድ። ፍቓድ መምርሒ መኪና ንምሓዝ ኣብዚ ቀረባ ግዜ ከም ትመሃር ክገብር እየ። እዋእ፣ ኣታ ሜሮን ሓወይ፣ ኣይተብዝሓለይ እባ። ንዓኻ ዝበዝሕ የለን። ሕጂ ንኺድ እሞ ሓደ ዓይነት ክዳውንትን ባድላን ክንዕድግ ኢና። ባባ ኸኣ ባህ ይብሎ። ንሱ ካብዛ ኣፉ ይውጻካኒ። ተስፋይ ወደይ ምስ በለ እዩ። እወ ሜሪ፣ ባባ መስፍን ናይ ብሓቂ ወላዲ እዮም። ከም ሰብ ንዓይ ኩሉ ነገር እዮም። ንኹሉ ጸገማተይ ኣብ ግምት ኣእትዮም ብዙሕ ነገራት ጽቡቕ ገይሮምለይ እዮም። ኣነ ዕድለኛ ሰብ እየ። ነዛ ስድራ ቤት ካብ ዝፈለጥኩላ ዕለት ህይወተይ ቀሲና እያ። ናብራ ስድራይ ብግቡእ ኣልየ። ተመስገን ፈጣሪ ብምባል ኢዱ ንላዕሊ ሓፍ ብምባል ፈጣሪኡ ኣመስገነ ተስፋይ። ንባባ መስፍን ከኣ ምሉእ ምሕረት የውርደሎም። ኣሜን። ኩሉ ዝረኸብካዮ ጽቡቕ ሳላ መንፈዓትካን ሰናይ ጠባይካን እዩ ተስፋይ። እዚ ድማ ቀጽሎ። ኣብ ዓቢ ቦታ ከብጽሓካ እዩ። ክልቲኦም ኣዕሩኽ ስራሕ ኣቋሪጾም ኣብ ገዝኦም ምውዓል ጀሚሮም ነበሩ። ኣስመሮም፣ ደቂስካ ከለኻ ኸኣ ተስፋይ ደዊሉ ነይሩ። ናይ ሰብ ነገር ግርም እዩ ዝብለካ። ሲራክ፣ ቃው ቃው ዶ ኣትይዋ ስራሕ ብድሕሬና? እምበር ከተሓሰብካዮ፣ ብዘይ ሞተሮ ዶ መኪና ትኸይድ እያ? ኢልና ኢልና እኮ ንሕና ዘይብሉ ትካል ከም ዝዓኑ ኣቐዲምና ተዛሪብና ኢና። እወ፣ ኣማን ብኣማን ኣስሚ ዓርከይ፣ ናይ ብሓቂ። ግድን ከ ኣበራታ ሲራክ፣ ድሕሬናስ ትካል ክትነኩል ኣለዋ። እሞ እንታይ ደኣ በለ? ንሱ ደኣ በጃኹም ስራሕ ተመለሱ እዩ ዘምስል ዘረብኡ። ብምባል ዘረባ ኣቋሪጹ ሰሓቕ ክርትም በለ። እምበኣር ክሰጎና ከም ዘይተጓየየ ምስ ቀደምናዮ ከም ዝጣራዕ ጌርናዮ። ድሓን ክንረአ ኢና። ኣታ ኣብ ሰዓታ እንዲና ወሲድናያ እታ ስጉምቲ። ብልክዕ ከምኡ ስጉምቲ እንተዘይንወስድ ከኣ ሕጂ ምኸበርናን ነርና። እሞ እንታይ እንተግበርና እዩ ዝሓይሽ? ደጊሙ እንተደወለ እንታይ ዝብል መልሲ ኢና ሒዝና ክንጸንሖ ዘለና? ዋ፣ ብዘይ ስራሕ ከም ዘይትኸውን ርኢና ኣለና። ምኽንያቱ ሳላዛ ስራሕ ባኒ ንኸብድና ገዚእና ንፈልጥ ኣይኮነን። ሕጂ ግን ገዚእና ክንምገብ ጀሚርና ኣለና። ብኸምዚ ኸኣ ናብራ ንኽእሎ ኣይመስለንን። እወ፣ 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 ስሜ ጽቡቕ ኣለኻ። እንቋዕ እሞ ልቦም ቅልው ኣበልናዮ። ናብዚ ስራሕ እንተተመለስና ጸገም ዘለዎ ይመስለኒ። እንተ ኣተና እዩ ዝሓይሽ። ሕጂ እኮ ክንከብር ኢና። ናይ ብሓቂ ክብረትና ዓቂብና ኢና። እሞ ብኸመይ ምኽኒና ደኣ ናብዚ ስራሕ ክንምለስ ኢና? ማለተይሲ ምድዋል ተደንጉዮም ማለት እዩ። ኣታ እዚ ደኣ ቀሊል እንድዩ። ዋ፣ ከመይ ማለት? ደሞዝ ክንወስድ ኢልና ምስ ከድና ባዕሎም ዘረባ ክጅምሩልና እንድዮም። እንታይ ግድኻ? ኣሃ፣ ኣታ ስኻስ፣ ኣታ ስኻ ሰብኣይ ኢኻ። ስራሕ ዝለመደት ነፍሲ ገዛ ኮፍ ኢላ ምውዓል ከም ዘይትኽእሎ ርኢና ኣለና። ናይ ብሓቂ ስሚ ዓርከይ፣ ህይወት ከምቲ ዝሓሰብናዮ ኣይኮነትን። ዋላ እኳ ኣብዚ ስራሕ ክንቅጽል ኣሸጋሪ እንተኾነ፣ ግን ክሳብ ዝኾነ ዝኸውን ኣብኡ ክንጸንሕ ኣለና። ሓሶት እንዲና ዘይንፈቱ ኮይና እምበር፣ ከምዚ ዓቢ ትካል ትሰርሓሉ ደኣ ብቐሊሉ መዓዝ ዝርከብ ኮይኑ? ብምባል ርእሱ ኣድነነ። ስጉምትና ጌጋ እዩ ብዘስምዕ ቃና። ራህዋ፣ ህዋ፣ መሓዛይ፣ እንታይ ጌርኪ? ንናሆም ደዊልክሉ ዶ? ሲልቫና፣ እንታይ ክድውለሉ ደኣ? ኣብ ርእሰይ ከማን ኣይመጻንን። ዋ፣ እንተኾንኪ? ኣብ ቃታ ዘሎ ወድባ ካልኦት ከይምንጥላኺ፣ ሓቀይ ዶ ኣማራጺታት ተብዝሒ ኣለኺ? ጽባሕ ንጎ ደኣ ከይትጣርዒ። ተፈራሪቐ እንዴ ኣቲ ራህዋ መዓረይ። ድሓር ከኣ ትማል ሜሮን ዘይከውን ነገር ገይሩ። በጃኺ፣ ዝሰምዕ ሰብ ኣይኮነን። ዋ፣ መሓዛይ፣ እንታይ ኮንኪ ኢኺ እንድሕር ትምለሲ ዘለኺ? ሮፋዕ ኮንኪ ክትነብሪ ትደልዪ ኣለኺ? ዋ፣ መጻኢኺ ብኸይተጸልምቲ? ኣቲ ካብዚ ሰብ እዚ ከይረሓቁ ሰላም ኣይረክብን እየ። ትማሊ ሰኺሩ ብደገ ሓዲሩ። እሞ ሕጂ ደንጊጽኪ ናብ ሜሮን ክትምለሲ ደሊኺ? ዋ፣ እታ ደይሰምዖ ይብለይ፣ ዋ፣ ትንዕባ? ዋ፣ ፍቕርን ድንጋጸን ፈላሊኺ ፍለጥዮ። እወ፣ ከምኡ ማለት ኣይኮንኩን። እንተኾነ ግን ኣዲኡ ደዊላ ወደይ ብሰንኪኺ እዩ ዝጽለል ዘሎ ኢላ ኣዋሪዳትኒ እያ። እሞ ኣዲኡ እዩ ስለ ዝበለትክስ ሓሳብኪ ክትቅይሪ ማለትኪ ድዩ? ውይ፣ ኣቲ ራህዋ እንድዒ፣ ዋላ ኣይሓሰብኩን ዘለኹ እንታይ ከም ዝገብር። ዋ፣ እንታይ ትብሊ ኣለኺ? ዋ እምበር ዶ ምስ ጥዕናኺ ኣለኺ? ንዓይ እውን ክርድኣኒ ኣይከኣለን ኣሎ። ዋ፣ እንታይ ምሳኺ ዘተሓሕዝ ጉዳይ ኣለዎ ድዩ ደዊላ ተዋርደኪ ደኣ? እንታይ ደኣ ኾንኪ ጋሻ ትኾኒ ኣለኺ? ንፍቕርና እኮ ጽቡቕ ገይሮም ይፈልጡ እዮም ወለዲ ሜሮን። ሃ፣ እሞ ንዓኺ ከም ዘይከውን እናፈለጥኪ ደንጊጽኪ ክትምርዓውዮ ትደልዪ ኣለኺ? እንድዒ፣ ናይ ህይወት ጉዕዞ እኮ ሕጅስ ምርዳእ ኣብዩኒ። ዋ፣ ሲልቫና፣ ዘረባ ሰብ ሰሚዕኪ ስቕ ኢልኪ፣ ጽባሕ ንግሆ ኣብ ናይ ጣዕሳን እህህታን ህይወት ከይትወድቂ። ቃል ወላዲቱ ኣብ ኣእምሮይ ኣናዊጹኒ ሓዲሩ። ዋ፣ እንታይ ደኣ ኢላትኪ? ዋ፣ ክሳብ ክንድዚ ተሻቒልክሉ ደኣ? ሰኺሩ ሙሉእ ለይቲ፣ ሲልቫና እንታይ እየ በዲለኪ ጠሊምክኒ? ክብል ሓዲሩ ኢላ እያ ተዛሪባትኒ። ኡሽ፣ ዝብለኪ የብለይን፣ ድላይኪ ግበሪ። ካብዚ ንላዕሊ ናትኪ ውሳነ እዩ ዘድሊ። ኣነ ከም መሓዛኺ እየ ዝመኽረኪ እምበር፣ ኣብ ውሳነኺ ክኣቱ ኣይክእልን እየ። እንታይ ከም ዝገብር ንዓይ እውን ሓርቢትኒ እዩ ዘሎ። እዚ ምርጫኺ እንድዩ፣ ዕድል ከኣ ካልኣይ ግዜ ዝምለስ ከይመስለኪ። ህይወት ኣብ ምርጫና ከም ትምርኮስ ግን ኣይትስሓቲ። እንድዒ ኣቲ ራህዋ፣ እንድዒ። እንታይ እንድዒ ዘብል ኣለኪ? ዋ፣ ሞባይልኪ ኣውጽኢ፣ ናብ ናሆም ሚስኮል ግበሪ። ህይወትኪ ኣብ ካልኢት ኣብ ናይ ለውጢ መድረኽ ክትረኽብያ ኢኺ። በጃኺ ኢለኪ ኣቲ ራህዋ፣ ናተይ ጣጣ ኣይውዳእን እዩ። ካብ ሜሮን ክሃድም እንዳበልኩ እዚ ጉዳይ መጺኡ። ግድን ደሓን ዲኻ ኢለ ክድውለሉ ኣለኒ። እሞ ድሕሪ ምድዋል እንድዩ ዝመጽእ እቲ ሰበብ። ኡፍ፣ በጃኺ ንረሳዓዮ ካልእና ነዕልል። ወይዘሮ ንግስቲ ኣብ ሓዊ ዝተጠብሰ ዕፉን ድሕሪ ምቕባል፣ "ጎይታና ባርኹልና በሉ፣ ቡን ክንቀድሕ" በላ ናብ በዓል ቤተን እናጠመታ። ኣቶ መስፍን ነቲ ኣብ ጠረጴዛ ዝነበረ ሕምባሻ ብምልዓል ባረኽዎ። ሎሚ ብረኽቲ መዓልቲ እያ። ሜሮን ሓደ ዓቢ ሓሳብ ሓሲቡሎ በርሀ ዓርከይ ብምባል ክምስ በሉ። ኣቶ በርሀ ጽቡቕ ጽቡቕ ሓሳብ ዶ ይጽላእ ኮይኑ? እወ፣ እቲ ቆልዓ ካብ ጠባዩ ትሒዝካ ክሳብ ስርሑ ሙሉ እዩ። ጎይታና ካብ ስራሕ ምስ ኣቋረጹ ኸማን ጠባዩ ይቀየረን ከምቶም ካልኦት መሳርሕቱ በላ ወይዘሮ ንግስቲ። እወ ንፉዕ እዩ። መስፍን ዓርከይ ከዓ ከኣምኖ ጉዳም እዩ። ከም ውላደየ ዝሪኦ ነይረ። ነገራት ቀልጢፉ እዩ ቆብ ዘብሎም። ጌጋ ይደግምኒ እዩ። ልዕሊ ኩሉ ተምሃራይ ምዃን እዩ ዝፈቱ። እዚ ከዓ ክፈልጥን ክዓብን ናይ ምድላይ ዘለዎ ሓይሊ እዩ ዘርእየካ። እዛ ዝበልካያ ነጥቢ ኣብ ስራሕ ዓለም ኣዝያ ኣገዳሲት እያ። ብዙሕ ሰብ ተምሃራይ ክኸውን ኣይደልን እዩ፣ ኣብ ስራሕ ዓለም ምስ ኣተወ ማለት እዩ። ማለት ኣነ ይፈልጦ እንዴ ነዚ ደኣ ምባል ነቲ ሒዝካዮ ዝመጽኻ ጥበብ መሊስካ ንኸይተማዕብሎ እዩ ዘዕንቅጸካ። መለለይ ናይ ተስፋይ ከዓ እዚ ባህሪ እዚ እዩ። ሕጂ ኣነ ቀሲን ኢለ እየ። ናይ ብሓቂ እየ ዝብለኩም። ኣካይዳ ሜሮን ወደይ ዕጉብ ኣይኮንኩን። እንተ ሕጂ ግን ኣቕሲኑኒ። እንኳዕ እዚኣ ኸይረኣኹ ይወሰድካኒ። ተመስገን፣ ተመስገንካ ፈጣሪ ብምባል ክልተ ኢዶም ንላዕሊ ሓፍ ብምባል ምስጋንኦም ኣቕረቡ። ወላ ኣነ ትማል እኮ ብእዋኑ እቱ ምስ በለ ሜሮን ወደይ ቅስን ኢለ። ቅስን፣ ቅስን፣ ቅስን በላ ወይዘሮ ንግስቲ። ነቲ ስራሕ ምጽእ ኢሉ ብታህዋኽ እንድዩ ክመርሖ ፈቲኑ። በዚ ጉዳይ ከዓ ምስቶም ሰራሕተኛታት ኣብ ግጭት ኣትዩ። ብመንፈዓቶም ድሕሪ ተስፋይ ዝስርዑ ክልተ ከዓ ሃንደበት ስራሕ ኣቋሪጾም። ሜሮን ከዓ ጸቕጢ ገይሩ። ደሓን እንቋዕ ደኣ መወዳእትኡ ኩሉ ጽቡቕ ኮነ እምበር ጌጋ ደኣ መፋጠርትና እንድዩ። ደሓር ከዓ ሜሮን ሎሚ ኣብ ዕድሚኡ ናብ ትካሉን ዘይተጋግየ ደኣ ኣበይ ተጋጊ ንፉዕ ሰብ ክኸውን። ስለዚ ንዝሓለፈ ረሲዕና ንዝመጽእ ኢና ክንርኢ ዘለና። እዝጊ፣ እዝጊ ዛረበኩም ኣቶ በርሀ፣ ዓርክኹም ደኣ ኣይ ነዚኣ እንድዮም ምቕባል ኣብዮማ ኣብዚ ሕማሞም በጺሖም። ኣነ ነቲ ጌጋ ኣይኮንኩን ጸልየ። እናተጋገየ ንኽእርሞ እንተተዛረብክዎ ግደፍዎ እንዶ እናበልኪ ንሓሳበይ ትነጽጊ ምንባርኪ እዩ ዘሕርቐኒ ነይሩ። ኣቱም ጎይታና ዝሓለፈ ሓሊፉ እንድዩ። ሕጂ በዛ ጥዕምቲ ቡነይ ገይረ ክሕሰኩም እየ ክብላን ሓቢሮም ክስሕቁን ሓደ ኾነ። ክልቲኦም ኣዕሩኽ ኣብ ባር ዓለም ኮፍ ኢሎም ህዱእ ሙዚቃ እናሰምዑ ኣብ ትዝታ ጥሒሎም ይረኣዩ። ታደሰ ካብ ዝገጥመካ ሽግር ምህዳም ንሓዋሩ ፍታሕ ዘምጽእ ኣይኮነን። እኳ ደኣ እቲ ሽግር ንምሉእ ህይወትካ ምሳኻ ለጊቡ ንኽነብርን ቅሳነት ክኸልኣካን ኢኻ ተፍቅደሉ ዘለኻ። ስለዚ ኣካይዳኻ ምምርማር ስዕረት ኣይኮነን። ኣብ ውድቀት መመሊስካ ንኸይትነብር እዩ ዝሕግዘካ። ሜሮን፣ ዋ፣ እዚ ኩሉ ሰበብ ዘምጽአት እዛ ስራሕ። ምስ ገዛእ ርእስኻ ዘለካ ቅድወት ስለ ዘይተመዓራረየ እምበር ስራሕ ደኣ ምንጪ ኣታዊኻን መመሓደሪ ናብራኻን እንዳኣሉ። ኣብ ባህልኻ ኣይተረዳእን እናታ ታደሰ። ንስኻ ንሲልቫና ምስ ኣፍቀርካ ንኹሉ ነገር ኣብ ክንዲ ብዓይንኻ ብዓይንኻ ትጥምቶ ስለ ዝጀመርካ ውሽጥኻ ዝብለካ ዘይኮነ ሲልቫና ትብለካ ክትሰርሕ ንገዛእ ርእስኻ ሕንፍሽፍሽ ኣቲኻላ። ኣታ፣ ኣታ ንሳ ዝገበረት የብላ ናታ ታደሰ። ባባይ ምስ ማዕቢልና ነዚ ዘይጠቅም ትካል ሒዙ ዘዘው ኣቢሉና። እንታይ እስከ ትኸውን ኣለኻ? ጌጋኻ ትሽፍን ካልእ ጌጋ ተምጽእ ኣለኻ? ንወላዲኻ ኣይትውቀስ። ንሱ ከም ዓቕሙን ክእለቱን ሓደ ትካል ኣጽኒሑልካ ኣሎ። ንስኻ ከመይ ተማዕብሎን ትቕይሮን ድማ ናትካ ሓላፍነት እዩ። ካልእ ካብ ጌጋኻ ክትሕባእ ኣይትፈትን። እዛ ትካል እዚኣ ካብ ኣቦይ ዝወረስክዋ እያ ክብል እንደሞ እንሀልካ ካልእ ትካል ከይንቕይር ሓኒቑ ሒዝና። ሜሮን፣ ንስኻ ጥራይ ተስፋ ይትቑረጽ። ብዝኾነ ናይ ተስፋይ ዝነገርከኒ ኣዝየ ተሓጒሰ ኣለኹ። ሰራሕተኛታትካ ከም ኣሕዋትካ ዝያዳ ክትቀርቦም እንከለኻ ዝያዳ ተኣመንቲ ኮይኖም ስለ ዝስምዖም ኣድማዕቲ እዮም ዝኾኑ። ስለዚ እዛ ወሲድካያ ዘለኻ ስጉምቲ ነቲ ትካል ካብ ሕንፍሽፍሽ ኣድሒንካዮ፣ ንገዛእ ርእስኻ እውን ካብ ሕርቃንን ጭንቀትን ኢኻ ኣሊኻያ። እምቧ፣ ኣታ ታደሰ፣ ጽቡቕ ኣለኻ። ተስፋይሲ ኣቕሲኑኒ ነይሩ። ናይ ሲልቫና ነገር እዩ ምርዳእ ኣቢኒ ዘሎ። ግልብጥ ግልብጥ ዝብል ኣካይዳ ሰላም ክህበኒ ይከኣልን ዘሎ። ሜሮን፣ ቁሩብ፣ ቁሩብ ስለምንታይ ነዚ ኣካይዳ መሪጻቶ ብግቡእ ዶ ኣስተውዒልካሉ ኣለኻ? ንሕቶ ዶ ሕምቶ እንዳ ፎርኖ መውዓለይ ኣይፈተወቶን። በቃ፣ እሞ ንስኻ ኸ ንስራሕካ ዘይፈተወት ጓል ናይ ብሓቂ ከም ትፈትወካ ከመይ ጌርካ ተረጋግጽ? ታደሰ፣ ስለ ትፈትወኒስ እኮ ምሳይ ትዘውር ነይራ። እሞ ሕጂ ደኣ እንታይ ረኺብዋ እብለካ ኣለኹ ኣነኻ። ዋታ ታደሰ፣ እንታይ ካብ ሓደ ነገር ዕንክሊል ትብል ዘለኻ? ዋ ደሓር ከኣ ዘይትፈልጥ ኣይትምሰል። እሞ ቴሌፎን ክትቅበለካ ካብ ዘይከኣለት ደኣ እንታይ ክብለካ ትጽበ ኣለኻ እታ ሜሮን? ብምባል ካብቲ ኣብ ቅድሚኡ ዝነበረ ማይ ጋዝ ዝሓዘ ብኬሪ መዓጎ። ዋ፣ ዘይምቕባል ደኣ ጽቡቕ እንድዩ። ርክብና ነቋርጽ፣ ናብዛ ቴሌፎን ገጽካ ከይትድውል ኢላ እምበር መልእኽቲ ሰዲዳትለይ። ዋ! ብምባል ብስንባደ ነታ ኣብ ኢዱ ዝነበረት ብኬሪ ናብ ባይታ ፈንዩ ሓደጋ። ብሕርቃን ንድድ ዝበለ ታደሰ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል 10ይ ክፋል ተኸታታሊት ዛንታና ስውር ህያብ ኣብዚ ንዛዝም። ላይክ ኣይትረስዑ፣ ድጋፍኩም ኣይትብቀቑልና እናበልና ምርኻብና መበል 11 ክፋል ክኸውን ደሓን ቀንዩ።